ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ንብዙሓት ሕማማት ከሕዊ ዝኽእል ኣብ ገዛኹም ብቐሊሉ ክተዳልዎ ትኽእሉ መስተ ክነግረኩም እየ። ብፍላይ ድማ ምስ ቫይታሚን ሚነራል ሕፅረት ተታሒዙ ኣብ ሰውነትና ዘጋጥሙ ሕማማት ንምክልኻል ዝሕግዘና እዩ። ሰውነትና ናይ ቫይታሚን ሕፅረት ከጋጥሙ እንከሎ ምስኡ ተታሒዞም ዝመፁ ሕማማት ኣለው። እዘን ሕማማት ንሰውነትና ንኸየጥቅዑን ናይ ቫይታሚን እኹል በዝሒ ኣብ ሰውነትና ንክህሉ ዝሕግዘና መስተ እዩ። ካብዚ ብተወሳኺ ድማ ምስ ትነብሩሉ ከባቢ ናይ ኣየር ኩነታት ተታሒዙ ዝመፁ ፀገማት ንምፍታሕ ይሕግዘኩም እዩ። ምስ ናይ ኣየር ኩነታት ምልውዋጥ ተታሒዞም ዝመፁ ንኣብነት ከምኒ ሰዓል፣ ሳይንስ፣ ናይ ርእሲ ሕማም ምስ ናይ ኣየር ምልውዋጥ ዝመፁ ሕማማት እዮም። ስለዝኾነ እዘን ሕማማት ከጋጥሙ እንተለው ነዚ ቀፂለ ዝሕብረልኩም መስተ እንተሰቲኹም ብቐሊሉ ከሕውየኩም ዝኽእል እዩ። ብተወሳኺ እዚ መስተ ናይ ዳይጀሽን ሲስተም ወይ ከዓ ናይ ምግቢ መጥሓን ስርዓት ከቐልጥፍ ዝኽእል መስተ እዩ። ብፍላይ ድማ ምግቢ ምስ በላዕኹም ቀልጢፉ ዘይሓቀልኩም ሰባት፣ ከብድኹም ዝንፋሕ፣ ናይ ከብዲ ቁርፀት ምስ ናይ ዳይጀሽን ሲስተም ተታሒዞም ዝመፁ ፀገማት ንምፍታሕ ብሉፅ መስተ እዩ። ካብዚ ብተወሳኺ ድማ ንናይ ርእሲ ሕማም፣ ናይ ሕቆ ሕማም፣ ምስ ከብዲ ተታሒዞም ዝመፁ ሕማማት፣ ንናይ ከብዲ ቁርፀት፣ ንኣለርጂ ብፍላይ ድማ ናይ ቆርበት ኣለርጂ ንዘለኩም ብሉፅ መስተ እዩ። ብተወሳኺ እውን ናይ ምድካም ስምዒት ሓደ ግዜ ምንም ዓይነት ስራሕ ከይሰራሕኩም ናይ ምድካም ስምዒት ንዝስምዐኩም ሰባት ነዚ መስተ ክትሰትዩ ኣለኩም። ክነጠቃልሉ ከለና ድማ ሕማም ናይ ምክልኻል ዓቕምና ድማ ብልዑል ከውስኽ ዝኽእል እዩ። ስለዝኾነ እዘን ኩለን ጥቕምታት ንረኽበሉ መስተ ከመይ ክነዳሉ ከም ንኽእል ቀፂለ ክሕብረልኩም እየ። ቅድሚኡ ግና ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ናይ ደውል ምልክት ብምንካእን ስድራ ክትኮኑናን ክትተባብዑናን ብክብሪ ሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩም እንዳመስገንኩ ናብ መደበይ ክምለስ። ፈለማ እዚ መስተ ካብቶም ካልኦት መስተታት እንታይ እዩ ዝፈልዮ ዝብል ነገር ክንርኢ ከለና እዚ መስተ ምንም ዓይነት ጎናዊ ሳዕቤን የብሉን። ሓደ ግዜ መድሓኒታትን ካብ ፋብሪካ ዝወፁ ምህርትታት ጎናዊ ሳዕቤናት ኣለዎም። ሓደ ሕማም ንኽተሕውዩ ካሊእ ሕማም ዝውስኽልኩም ክኾኑ ይኽእል እዮም። ኮይኑ ግና እዚ መስተ ምንም ዓይነት ጎናዊ ሳዕቤን የብሉን። ብቐሊሉ ኣብ ገዛኹም ክተዳልዎ ትኽእሉ ኣበይ ከይደ ክገዝኦ ዘይብሉ መስተ እዩ። ካብዚ ብተወሳኺ ድማ ኣብ ዝሓፀረ እዋን ለውጢ ዘርኢ መስተ እዩ። እዘን ኣብ ላዕሊ ዝሓበርኩልኩም ፀገማት እንተሃሊኩም ነዚ መስተ እንተሰቲኹም ኣብ ዝሓፀረ እዋን ለውጢ ዘርእየኩም መስተ እዩ። ነዚ መስተ ንምድላው ናብ ዘድልዩና ነገራት ክንኣቱም ከለና እቲ ቀዳማይ ነዚ መስተ ንምድላው ዘድልየና ኩከምበር እዩ። ኩከምበር ነዚ መስተ ንምድላው ኣገዳሲ ነገር እዩ። ኩከምበር ኣብ ውሽጡ ቫይታሚን ኤ፣ ቫይታሚን ቢ፣ ቫይታሚን ሲ ከምኡ እውን ቫይታሚን ኢ ዝሓዘ እዩ። ካብዚ ብተወሳኺ ድማ ከምኒ ማግኒዥየም፣ ፖታሽየም፣ ኮፐር ዝኣመሰሉ ኒውትረንትስ ዝሓዘ እዩ። እዚ ድማ ብተወሳኺ ምስ ጨጉሪ ምስ ቆርበትና ከምኡ እውን ፅፍሪ ተታሒዙ ልዑል ጥቕሚ ዘለዎ እዩ። ኩከምበር ንጨጉርና ከምኒ ናይ ጨጉሪ ምርጋፍ፣ ናይ ጨጉሪ ምውዳእ፣ ናይ ጨጉሪ ምንቕቓል ከምዚአን ዓይነታት ፀገማት ዝከላኸለልና እዩ። ካብዚ ብተወሳኺ ድማ ኩከምበር ልዑል ዝኾነ ናይ ማይ ትሕዝቶ ስለ ዘለዎ እዚ ድማ ንኹሊትና ንማዓንጣና ከምኡ እውን ንቀይሕ ከብዲ ጥዕና ብጣዕሚ ልዑል ጥቕሚ ዘለዎ እዩ። እቲ ካልኣይ ነዚ መስተ ንምድላው ዘድልየና ድማ ዝንጅብል እዩ። ዝንጅብል ከም ዝፍለጥ ኣብ ውሽጡ ባክቴርያ ዝከላኸሉ ኒውትረንትስ ኣለዎ። እዚ ድማ ኣብ ከብድና ዘለው ዘየድልዩ ባክቴርያታት ኢቭን ኣብ ኣፍና እውን ንዘለው ባክቴርያታት ሕማቕ ናይ ኣፍ ጨና ዘስዕቡልና ባክቴርያታት ኣብ ማዓንጣና ናይ ዳይጀሽን ሲስተም ዘስተኣጓጉሉ ባክቴርያታት ኣብ ፍሕኛና ንዘለው ባክቴርያታት እዘን ኩለን ዓይነት ባክቴርያታት ንምጥፋእ ዝንጅብል ብጣዕሚ ልዑል ዝኾነ ጥቕሚ ኣለዎ። ብፍላይ ድማ ንናይ ከብዲ ሕማም፣ ንናይ ሽንቲ ቱቦታት ኢንፌክሽን ለውጢ ዘምፅእ ብሉፅ ምግቢ እዩ። ስለዝኾነ ነቲ መስተ ንምድላው ካብ ዘድልዩና እቲ ካልኣይ ነገር ዝንጅብል እዩ። እቲ ሳልሳይ ነዚ መስተ ንምድላው ዝጠቕመና ድማ ቀይሕ ጉዕ እዩ።
انت زي ترخيبو جنا نورمال قوصيل ጉዕ ክትጥቀሙ ትኽእሉ ኢኹም። ጉዕ ከም ዝፍለጥ ሰውነትና ኣብ ሓደ መዓልቲ ክረኽቦ ካብ ዝግባእ ናይ ቫይታሚን ሲ በዝሒ እቲ ዝበዝሐ ኣብ ውሽጢ ጉዕ ክንረኽቦ ንኽእል ኢና። ቫይታሚን ሲ ድማ ከም ዝፍለጥ ብፍላይ ንናይ ቆርበት ከምኡውን ንናይ ጨጉሪ ንናይ ፅፍሪ ናይ ቀይሕ ከብዲ ጥዕና ብጣዕሚ ዝጠቕመና ኣድላይ ምግቢ እዩ። እቲ ራብዓይ ነዚ መስተ ንምድላው ዝጠቕመና ድማ ለሚን እዩ። ለሚን ልክዕ ከም ጉዕ ኣብ ውሽጡ ልዑል ዝኾነ ናይ ቫይታሚን ሲ ትሕዝቶ ዘለዎ እዩ። ካብዚ ብተወሳኺ ድማ ኣብ ለሚን ፋይበር ንረክብ ኢና። እዚ ድማ ንናይ ዳይጀሽን ሲስተም ብጣዕሚ ልዑል ጥቕሚ ዘለዎ እዩ። እቲ ሓምሻይ ነዚ መስተ ንምድላው ዘድልየና ድማ ዕርዲ እዩ። ዕርዲ እውን ንሰውነትና ብጣዕሚ ኣድላይን ጠቓምን ካብ ንብሎም እቲ ሓደ እዩ። ስለዝኾነ ነዚ መስተ ንምድላው እዘን 5 ቅድም ኢለ ዝሓበርክወን ብምድላው ፈለማ ፍርቂ ኩከምበር ከይልሓፅኩም ትቆራርፅዎ ፍርቂ ኩከምበር እኹል እዩ። ምስ ቆራረፅኩሞ ቀይሕ ጉዕ ተዘይተረኺቡ ድማ ኖርማል ቆፂል ጉዕ ክኸውን ይኽእል እዩ ክትጥቀሙ ትኽእሉ ኢኹም። ንኸየቃፅለኩም ሓንቲ ጉዕ እኽልቲ እያ። ሓደ ናይ ሻሂ ማንካ ዕርዲ እውን ክትገብረለኩም፣ ቀፂልኩም ፍርቂ ለሚን ክትገብረለኩም፣ ንእስ ዝበለ ዝንጅብል ብምውሳኽ እዘን ኩለን ነገር ብሓባር ጌርኩም ምጥሓን እዩ። ምስ ጠሓንኩሞ ኩሉ ሻዕ ንጉሆ ድሕሪ ቁርሲ ብናይ ቡን ፍንጃል ምስታይ እዩ። ነዚ ነገር እዚ ብተኸታታሊ እንተጌርኩሞ ኣብ ሰውነትኩም ልዑል ለውጢ ክትሪኡ ትኽእሉ ኢኹም። ሕማም ዝበሃል እውን ዘይቐርበኩም ሰባት ክትኮኑ ትኽእሉ ኢኹም። ብሕማም ቀልጢፍኩም ንኸይጥቅዑ እዚ መስተ እዚ ብሉፅ ጥቕሚ ዘለዎ እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ እና ሼር ምግባርኩም ኣይትረስዑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ናይ ደውል ምልክት ብምንካእን ክትተባብዑና ብኽብሪ ንሓትት። ሓሳብ ርእቶኹም ብኮሜንት ሴክሽን ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕና ንኹላትና ይቐኒየለይ።